سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓነ እግዚኣብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢት ኣመና መምሃሪ ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሓድሽቲ እንድሕር ዳሕሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ከብለኩም ሰናይ ምክትታል። ኣነን 4 ኣሕዋተይን ኣፍታ ፀባብ ቤቲና ዓቢና ፀገምና ድኽነት ስእነት እምበር ፍቕሪ ዝያዳ እዩ ነይሩ። ንተሓሳሰብ ንተሓላለ ፅቡቕ ዝበሃል ህይወት እዩ ዝነበረና። ናብራ ገዛና ግና ብፍቕሪ ጥራሕ ዝእንገለ ይነበረን። ኣነ ክስደድ ነይሩኒ ፕሮሰስ ብሕጋዊ መንገዲ ሰሊጡኒ ንስዑድ ዓረብየ ተሰዲደ 2 ዓመት ንገዛና ኩሉ ዝሰራሕክዎ እየ ዘርክቦም ነይረ። ገዛና ማዕረ ምስቲ ኸሊእ ክኾኑ ጀሚሮም። ኣሕዋተይ እውን ብትምህርቶም ደሓን ክኾኑ ጀሚሮም። ድሕሪ 2 ዓመት ግና እዮብ ሓወይ ባህርያቱ ክብእስ ክጋደድ ጀሚሩ። ኩሉ ስራሕቱ መስተ ዕንድራን ስኽራንን ጥራሕ ኮይኑ ገዛና ብፍላይ ድማ ኣደይ ብእዮብ ድቃስ ኢና። እዮብ ተባኢሱ፣ እዮብ ሰብ ቀጥቂጡ፣ እዮብ ተኣሲሩ ጥራሕ ኮይኑ ወሪኣ ኣደይን ኣሕዋተይን ከዕርፎ ኣለዎም ኢለ ስለ ዝሓሰብኩ ድማ ናፍቲ ዘለኽዎ ዓዲ ፕሮሰስ ገይረ ወዲ ኣምፅዮ። ሓደ ገዛ ንክልቴና ተኻሪና ናብራ ቀፂልና። እዮብ እውን ስርሑ ብደንቢ ምስራሕ ጀሚሩ። እቲ መስተ እውን እንከይቋረፆ ሰርሖ ኩሉ እዩ ናብኡ ዘውዕሎ ነይሩ። ኣነ እውን ገዛና ከምቲ ዝጀመርክዎ ከይረብረብኩ ሓገዘይ ቀፂለ እየ። ሓደ መዓልቲ ኣነ ኣብ ስራሕ ደኺመ ውዒለ ናብ ገዛ ተመሊሰ ንደቂቕ ከይፀናሕኩ ደቂሰ። እዮብ ከዓ ከምቲ ዘለመዶ ሓልዋቱ ክሳዕ ዝስሕት ሰትዩ መፂኡ። ሓፍቲ ምዃነ ይረሲዑ እቲ ብዝፎቶም ብዘፍቅሮን እምበር ብሓወይ ክፍፀም ኢለ ሓሲበዮ ዘይፈልጥ እዮብ ሓወይ እቲ ምንኣሰይ ብናይ ስኽራን መንፈሱ ከብረ ንፅሕናይ ደፊሩኒ። ከቢድ ለይቲ ከቢድ ወደቓ ከቢድ ፈተና ሓንተን ርግምትን ለይቲ ህይወተይ ወሲዳትለይ ሓዲራ። እታ መዓልቲ ኣመና ፀሊአ እያ። ለካ ብሓውካ እውን ክትዕመፅ ትኽእል ኢኻ ክብል ኣማረርኩ። ንምንታይ ከእየ ናብዚ ዓዲ ክመፅእ ገይረዮ? ሳኽራ ምዃኑ እንዳፈለጥኩ ኸ ከመይ ኢለ ምስኡ ገዛ ኣብ ሓንቲ ገዛ ክነብር ወሲነ ክብል ብባዕለይ ተነሳሕኩ። ግና ኣብዚ ሕዚ ሰዓት ዝገብሩ ዋላ ሓደ ነገር የለን። ሕዚ እንታይ ክገበር ከም ዘለና ይፈልጥን። ጥዕናይ እንዳተሓዋወሰኒ መፅኡ። ክጥዓይ ከኣልኩን ኣብ ዓብዪ ጭንቀትን ወደቓን በፂሐ ስራሕ ክሰርሕ ይከኣልኩን። ክሰርሕ ብዝሓሰብኩ ቁፅሪ እዮብ ኣብ ልዕለይ ዝፈፀሞ ነገር ብተደጋጋሚ ናብ ርእሰይ እንዳተመላለሰ ሰላም ሰኣንኩ። ንመን ክዛረቦ ጉዳይ ከንመን ከካፍሎ ንመሓሰይ ከይነግራ እዚ ተባሂሉ ክዝረበይ ይከኣልን። ንመን ክነግር ኣመና ጨኒቑኒ መዓልታዊ ክጨናነቕን ርእሰይ ክርበሽን ጀሚሩ። እዚ ምስኮንኩ ግን እዮብ ኣፍታ መዓልቲ ጠፊኡ ምስ ከደ ካሊእ መዓልቲ ክረኽቦ ይከኣልኩን። እዮብ ንኮ ምስ ተስአ ኩሉ ዝፈፀሞ ስለ ዝዘከሮ ዓይነይ ንምርኣይ ስለ ዘሰከፎ ወፂኡ ኸይዱ። ድሕሪ ዛ መዓልቲ እዚኣ ን4 ዋርሕ ዝኣክል ገጹ ርእየ ይፈልጥን። ድሕሪ 4 ዋርሕ እየ ንፈለማ እዋን በቲ ሓደ መዓልቲ ዝተፈፀመ ኩነት ጥንስቲ ምዃነይን መዓልቱ ከም ዝሓለፈን ክነግሮ ኣድራሽኡ ኣሊሸ ዝረኸብክዎ። ንእዮብ ሓወይ ኩሉ ነገር ክነግሮ ስለ ዝወሰንኩ ንጥናሰይ ክነግሮ ሓሲበ እንትረኽቦ እቲ ጥንሲ ንኡ ቅድሚ መንጋረይ ከስድደዶ ኢላ ሓሲበ። ግና ነቲ ዶክተር ከመይ ኢለ ከም ዝጠነስኩ እንትነግሮ እዚ ጥንሲ ክንፀለ ይኽእልን ናይ 4 ወርሒ ጥንሲ እዩ። ስለዚ ነቲ ጥንሲ ክተወርዲ ክትፍትን እንተለኺ ህይወትክ ክትስእኒ ትኽእል ኢኺ ኢሉ ስለ ዘፈራርሐኒ እቲ ጥንሲ ቅድሚ ምውራደይ ንሓወይ ከማኽሮ ወሰንኩ። ኣነ ዝሓሰብኩ እቲ ጥንሲ ናይ ሓወይ ምዃኑ ከይተዛረብኩ ውላደይ ክዕብዩ። ነዚ ድማ ቀዲመ ንሓወይ ክነግሮ ስለ ዝነበረኒ እየ ንሓወይ ደው ኢለ ዝነገርክዎ። እዮብ ክኣምን ኣይከኣለን። መፍትሒ ክንእልሽ ኢና ኢሉ ምስ ከደ ገና እዮብ ሓወይ ዓርሱ ኣጥፊኡ። ሓቁ ድማ ብምንታይ መለክዕ እዩ ወዱን ወዲ ሓፍቱን ክቕበል ዝኽእል? ብተግባሩ ዋላ እኳ እንተሓፈረ ዓርሱ ኸጥፍእ ኢለ ግን ፍጹም ይሓሰብክዎን።
ዓርሱ ካብ ዘጥፍእ ኣነ ነቲ ጥንሲ ንኽንፅል ክፍተን ነይረ። ብእዮም ሓወይ ቂምታ ኣይነበረንን። ምክንያቱ መስተ ደፋፊእዎ ዝገበሮ እምበር ንሓፍቱ ተመንዩ ዝፈፀሞ ከም ዘይኮነ ይፈልጥ እየ። ብሰንኪ ስኽራን ዘምፅኦ ነገር ሂወቱ ንኽስእን ገይርዎ እዩ። ድሕሪ ዝተወሰነ እዋን ኣነ እውን ጥዕናይ ክስእን ጀሚረ። ኣብ መንጎ እዚ ኩነት ወደይ ወዲ ሰብኣየ ወዲ ሓወይ ወሊደ ንምዕበይ ህፃነ ረኪበዮ። ምክንያቱ እቲ ቆልዓ ግድን ክውለድ ስለ ዝነበሩ ግና ወደይን ወዲ ሓወይን ክዕበይ ከኣልኩን ንምዕበይ ህፃናት እየ ከረክቦ ዝተገደድኩ። ድሕሪ እዚ ግና ኣይቀሰንኩን። ንብዙሕ እዋን ናብ ናይ እምሮ ሕሙማት ተመላሊሰየ። ምክንያቱ ኣደይ ብወዳ ምምዋቱ ምክንያት ኣመና ሓዚና እያ። ብዘይንሱ ድማ ብተደጋጋሚ ትፀርፈንን ትወቕሰንን እያ። ወደይ ናባኽን ተዘይተምፅዮ ነርኪ ኣይመሞተን ትብለኒ። ዓርሱ ዘጥፈአሉ ምክንያት ወላዲተይ ትፈልጥን ግና ብተደጋጋሚ ንዓይ ትወቕሰኒ። ዘይልሙድ ክለምድ ስለ ዝገበርክየ ኢኺ ሓሽሽን ገለን ክጥቀም ስለ ዝለመደ እዩ እምበር ወደይ ዓርሶይ መጥፍእ እንዳበለት ተደጋጋሚ ነፍሰይ ንክወቅስ ትገብረኒ። ድሕሪስ ግና ኣይቀሰንኩን። ንብዙሕ እዋን ናብ ናይ እምሮ ሕሙማት ተመላሊሰየ። ኣብዚ ሰዓት እዚ ምስ ሓበሻ ኣሕዋተይ ብዘይ ስራሕ ተፀጊዐ እየ ዝነብር። ከመይ ኢለ ክሰርሕ ህለናይ ሞ መዓዝ ምስ ቀሰነ መዓዝ ከምስ ዓረፈ ከምቲ ንብሩካ ድቃስ ካብ ዝድቅስ ክንደይ ጌረ ኣለኹ። ህለናይ ክዓርፍ ናፊቐ ሕቑፎ ስድራ ቤተይ ብሂገ ግና ወላዲተይ ብተደጋጋሚ ብዝደወልኩላ ዕፅሪ ናብዚ ዓዲ ከይትምለሲ ወደይ ቀቲል ክለኺ ወደይ ብሰንኪ ኽዩ ሞይቱ ረይስኡ ከይቀብር እኳ ጌርክኒ እንዳበለት ብተደጋጋሚ ትወቕሰኒ። ብዘይንሱ ውላደይ ንመዕበይ ህፃናት ብምሃበይ ይጣዓስ ኣለኹ። ውላደይ ብኢደይ ከይዕብዮ ወዲ ሓወይን ወደይን ከመይ ጌረ ከዕቢ? ወደይ ይሳቐደ ይህሉ እንዳበልኩ ሙሉእ ለይቲ ናብ ህለናይ እንዳተመላለሰ ዕረፍቲ ኸልአኒ። ኣሕዋተይ ካባይ ይምሓርኩም። ካብዚ ናተይ ዛንታ ዓብዪ ትምህርቲ ክትወስዳ ይኽን ኢለ እየ ነዚ ዛንታ ናባኽን ሒዘልክን ቀሪበ ዘለኹ። በጃኹም ናይ ማኪ ሚድያ ተኸታተልቲ ኣሕዋተይ ተጠንቀቓ። ምስ ወዲ ተባዕታይ ዋላ ሓውክን ዋላ ዘመድክን ይኹን ኣብ ሓደ ገዛ ኣመና ከቢድ እዩ እሞ ተጠንቀቓ። ካባይ ተመሃራ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተደኣ ፈቲኹምውን ሓሳብ ርእቶ እንተደኣ ሃሊኩምን ኣብ ናይ ኮመንት መፅሓፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ሃሊኹም ሰብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሮ ተኸታተልትና ክትኾኑ ንዕላቦ። ኣብዚ ቻናል ሒዝናልኩም ነቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ፣ ሼር፣ ሰብስክራይብ ምግባር ኣይተሕመቁ እንዳበልና ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና ነዚ ክንፍለየኩም ሰሰናዩ።